መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ መዓልቲ ሶኒ 8 ሚያዝያ 2019 ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ሙቕ ሰላምታ ናይ ብፃሕኩም ክቡራት ተኸታተልትና ከመይ ትውዕሉ። ኣብ ናይ ሎሚ ትሕዝቶ መደብና ነቲ ኣብ ኤርትራ ዝህነፅ ዘሎ ሓይሊ ባሕሪ ኢትዮጵያ ዝምልከት ክኸውን እዩ። ድሕሪ ዝሓፃር መሰጋገሬት ክንምለሰኩም ኢና። ንስኻትኩም ድማ ከም ወትሩ ክሳብ ፍፀመ መደብና ምሳና ፅንሑ። ሎሚ ካብ ፈረንሳዊት መጽሔት ዝተረኽበ ብመንገዲ ሬድዮ ኤረና ኣቢሉ ዝተዘርግሐ እዋናዊ ሓበሬታ ከም ዘመልክቶ ሓይሊ ባሕሪ ኢትዮጵያ ኣብ ከተማ ምፅዋዕ ይህነፅ ከም ዘሎ ናይ ጅቡቲ መራሒ ዑመር ገለ ምስታ መጽሔት ኣብ ዘካየዶ ሰፊሕ ቃለ መሕትት ጠቒሱሎ። ሃገራት ኤርትራን ኢትዮጵያን ወይ ብቕልል ዝበለ መላኺ ኢሳያስን ዶክተር ኣብይን እቲ ናይ ኢትዮጵያ ሓይሊ ባሕሪ መደበሩ ኣበይ ከም ዝኸውን ብምስጢር ሒዞም እኳ እንተጸንሑ፣ ሕጂ ግን መራሒ ጅቡቲ ምስጢር ከሽሕሎ። ምቓም ሓይሊ ባሕሪ ንኸም በዓል ኢትዮጵያ ዝኣመሰላ ኣዝየን ድኻታት ሃገራት ኣዝዩ ልዑል ወፃኢታት ስለ ዝሓትት ቀሊል ፕሮጀክት ኣይኮነን። እንተኾነ ግን መንግስቲ ፈረንሳ ኣብቲ ጉዳይ ምስ ኢትዮጵያ ክትሓጋገዝ ብምስምምዑ ኢትዮጵያ ሓይሊ ባሕራ ክትሃንፅ ኣብ ምሽብሻብያ ትርከብ። መላኺ ኢሳያስ እቲ ኣብ ሰብዓታት ንሕና ኢደበይዛ ናይ ዝኾነ እትኾን ሓያል ሃገር ክንከውን ኣይንደልን ኢና፣ ንሕና ኢና ዝበሎ መርገፂ ርእሰ ምርኮሳን ብፅፍርናን ሎሚ ትሕተ ባይታ ተቐቢሩ ወደብ ዓሰብ ንኢማራት ዓረብ ብምክራይ ወደብ ምፅዋዕ ድማ ንኢትዮጵያ ኣረኪብዎ ኣሎ። ኤርትራ ክልተ ወደባታ ንቑራ። ንሕና ኢደቤዛ ናይ ዝኾነ ናይ ፖለቲካ ተቋመርቲ ክንከውን ፍቓደኛታት ኣይኮናን። ናይ ገዛ ነፍስና ጎይቶት ክንከውን ኢና ንደሊ። ሰውራና ሃገራዊ ዴሞክራስያዊ ሰውራ እዩ። ናትና ዴሞክራስያዊ ቅዋምን ፕሮግራምን ዘለና እቲ ሓደን ናይ መወዳእታን ዕላማና ድማ ህዝብና ብማዕርነትን ፍትሕን ዝነብረላ ናፃን ልዑላዊትን ኤርትራ ምምስራት ጥራይ እዩ። ስለዚ ንሕና ምእንቲ ምፅወታን ትካቦን ኢልና ኣብ እግሪ ዝኾነ ይኹን ወገን ኣይንብርከኽን ኢና። ንሕና ነፍስና ክንመስል እምበር መተካእታ ናይ ዝኾነ ወገን ክንመስል ኣይንደልን ኢና። መራሒ ጅቡቲ ዑመር ገለ ሓይሊ ባሕሪ ኢትዮጵያ ኣብ እዋን ንጉስ ሃይለ ስላሴ ኣብ ከተማ ምፅዋዕ ዝተመስረተ ኮይኑ ምስ ምእዋጅ ነፃነት ኤርትራ ግን ተበታቲኑ ከም ዝፀንሐን፣ ሕጂ ግን ኢትዮጵያ ንሓይሊ ባሕራ ከም እንደገና ወዲባ ብምቋም ክብራ ክትመልስ ትሰርሕ ከም ዘላ ገሊጹ። ኢሳያስ ኣፈወርቂ ከዓ ኣብዚ ጉዳይ ሙሉእ ምትሕብባሩ ኣርእሎ። ብሪጋደር ጀነራል ክንዱ ገዙ ሓላፊ ሓይሊ ባሕሪ ኢትዮጵያ ክኸውን ምዃኑ እውን ኣብዚ ሓለፈ ሳምንታት ብሰፊሑ ክፅብፀብ ቀኒ እዩ። ኣብዚ ዝበሃል ዘሎ ጉዳይ መንግስታት ሃገራት ኤርትራን ኢትዮጵያን ብፍጹም ግብረ መልሲ ኣይሃባን ዘለዋ። እቲ ኣብ ኤርትራ ዝህነፅ ዘሎ ሓይሊ ባሕሪ ኢትዮጵያ ግን ንሓያሎ ኢትዮጵያውያን ሓበን ዝፈጠረ ክኸውን እንከሎ፣ ደቀባት ኤርትራውያን ግን እቲ ጉዳይ ኣዝዩ ኣተሓሳሲብዎም ኣሎ። ኢትዮጵያ ልዕሊ 100 ሚልዮን ህዝቢ እትውንን ኣፍ ደገ ባሕሪ ዘይብላ ሃገር ከም ምዃና እቲ ንዘመናት ብሓይሊ ኣብ ናይ ባዕላ ግዝኣት ከተእትዎ ብዙሕ ደም ዘፍሰሰትሉ ባሕሪ ኤርትራ ሎሚ ብፍታው መላኺ ኢሳያስ ብሰላማዊ መገዲ ቀስ ብቐስ ኣብ ኢዳ ከተእቱ ትሰርሕ ከም ዘላ ከዓ ዝተፈላለዩ ወገናት ይግምቱ። ሎሚ ኤርትራውያን ብሰንኪ ንነዊሕ ዓመታት ብህግደፍ ዝተሰርሐሉ ግናይ ፖለቲካ ብኣተሓሳስባን ብኣካልን ተረሓሒቖም ኣብ ዘለውሉ እዋን እቲ ኣጋጣሚ ንኢትዮጵያ ኣዝዩ ምቹእ ኮይኑሎ። መላኺ ኢሳያስን ዶክተር ኣብይን ኣብ ኣስመራን ኣብ ስዑድያን ዝተፈራረመዎ ውዕላት ህዝብታት ኤርትራን ኢትዮጵያን ዘይፈልጦ እኳ እንተነበረ
ብፍላይ ብወገን ህዝቢ ኤርትራ ግን ዓብስ ክፍተታት እዩ ዘሎ በዚ ከይኮነ ኣይተርፍን ከዓ ኣብዘን ዝሓለፈ ኣዋርሕ ንስርዓት ህግደፍ ኣለናልካ ክብሎ ዝፀንሑ ኤርትራውያን ናብ ደንበ ተቃውሞ ብብዝሒ ክመፁ ተራእዮም እዮም። ባሕሪ ዘይትውንን ሃገር ሓይሊ ባሕሪ ከተቐውም ማለት ፀጉሪ ዘይብሉ በራሕ ሰብኣይ መመሸጥ ክገዝእ ንዕዳጋ ከም ምውራድ ስለ ዝኾነ ኣብ ሓደ ኣኼባ ንሓላፊ ክልላዊ መንግስቲ ኦሮምያ ለማ መገርሳ ኢትዮጵያ ባሕሪ ዘይብላ ክነሳ ከመይ ኢላ ሓይሊ ባሕሪ ከተቐውም ተሓስብ ከም ዘላ ካብ ሰራዊት ሕቶ ምስ ቀረበሉ መን ይፈልጥ ኢትዮጵያ ሓደ መዓልቲ ባሕሪ ይህልዋ ይኸውን እዩ ኢሉ መሊሱ ነይሩ። እዚ መልሲ እዚ ከዓ ኣብ እዋኑ ንሓያሉ ኤርትራውያን ኣቆጢዑ ነይሩ እዩ። ዶክተር ኣብይ ኣብ ኣሜሪካ ዑደት የካይደሉ ኣብ ዝነበረሉ እዋን ወደብ ዓሰብ ናይ መን ምዃና ተሓቲቱ እኳ እንተነበረ ንፁር መልሲ ግን ክህብ ኣይደለየን። ነቲ ሕቶ ከዓ ጎቦጎቦ ሓሊፍዋ ነይሩ። ዶክተር ኣብይ ሓያል ናይ መርሓስ ክእለትን ስነ ጥበባውን ከም ምዃኑ ልቢ ህዝቢ ብኸመይ ከም እትሰልብ ፅቡቕ ተመክሮውን ስለ ዘለዎ ኣብ ፈለማ ስልጣን ጨበጠሉ መላኺ ኢሳያስ ኣብ ዝተረኽበሉ ኣብ ኣዲስ ኣበባ ሚልዮንም ኣዳራሽ ኣብ ዝገበሮ መደረ ምስ ኢሱ ወዲ ኣፎም ተደሚርና ዓሰብ ክንመቐሊና ምስ በለ ህዝቢ ፍንጭሕ ኢሉ ይደገም ይደገም እናበለ ተሰራሲሩ ነይሩ። እቲ ሽዑ ልቢ ዝበለ ኤርትራዊ ግን ሕርኽርኽ ኢልዎ እዩ። ስርዓት ግደፍ ዓመት መፀ ኣብ ወርሒ ለካቲት ብኸብ ዝበለ ስነ ስርዓት በዓል ስርሒት ፈንቅል የካይድ እዩ። ኣብቲ በዓል ዝቐርቡ ድራማታትን ደርፍታትን ከዓ ህዝባዊ ግንባር ብኸመይ ንሓይሊ ባሕሪ ኢትዮጵያ ከም ዝደምሰሰትን ኣማያት ኤርትራ ባንዴራ ኤርትራ ከም ዘንበልበለትን ዘንፀባርቕ እዩ። ከተማ ምፅዋዕ ካብ ግዝኣት ኢትዮጵያ ሓራ ካብ እትወፅእን ሓይሊ ባሕሪ ኢትዮጵያ ካብ ዝድምሰስን ድሕሪ 29 ዓመታት ግን ሓይሊ ባሕሪ ኢትዮጵያ እንደገና ናብታ ከተማ ይምለስ ኣሎ። እዚ ንመላእ ህዝቢ ኤርትራ ብሓፈሻ ብፍላይ ከዓ ነቶም ኣብ ስርሒት ፈንቅል ኣብ ኩናት ዝተኸፈሉን ድሕሪ ምሕራር ከተማ ምፅዋዕ ብነፈርቲ ዝተደብደቡን ህዝቢ ኣዝዩ ክቕበልዎ ዝኸብድ ዜና እዩ። ኢትዮጵያ ኣብቲ እዋን ሓይሊ ባሕራ ብምድምሳሱን ንወደብ ምፅዋዕ ብምኽሳራን ተቆጢዓ ኣብ ልዕሊ ሰላማዊ ህዝቢ ብዓለም ዝተወገዘ መሳርሒ ተጠቒማ ቅብፀት ዝተሰመ መጥቃዕቲ ነፈርቲ ኣካይዳ ነይራ። ኣብቲ እዋን ስድራ ቤታት ኤርትራ ራብዓይ ርእሰን ሓምሻይ ርእሰን ዝተደፍናሉ ቆልዑ ካብ ክቱር ፍርሒ ክንቅበር ዲና ኢሎም ዓቕሎም ዘፅበብሉ እዋን እዩ ነይሩ። እዚ ኩሉ ሓሊፉ ኢትዮጵያ ተመሊሳ ኣብ ምፅዋዕ ሓይሊ ባሕራ ክትሃንፀሉ እንተነይሩ ግን ዕላማ ገድልን ደም ንፁሃት ኤርትራውያንን ንኾንቲ እዩ ነይሩ ማለት እዩ። ንሕና ዝገርመና ሓደ ነገር ኣሎ። ሎሚ ሎሚ ዶባተይ ተሓንፀፀለይ ናይ ደገ ሓይልታት ካብ ባሕርናን ወደባትናን ኢዶም ከልዕሉ ኣለዎም ዝብል ርእቶ ዘለዎ ኤርትራዊ ብህግደፍን ህግደፋውያንን ከዳዕ ዝብል ቅፅል ስም ምውሃቡ እዩ። ስርዓት ህግደፍ ቅድሚ ሕጂ ኣብ ወደብ ዓሰብ ኢማራት ዓረብ ወተሃደራዊ ማዓስከር የብላን ኢሉ ክኸሕድ ድሕሪ ምፅንሑ መደበር ቴሌቭዥን ኣልጀዚራ ኢማራት ኣብ ኤርትራ ኣላ ጥራሕ ዘይኮነት ኣብ ወደብ ዓሰብ እውን ሕቡእ ወተሃደራዊ ቤት ማእሰርቲ ከም ዘለዋ ብሳተላይት ዝተደገፈ መርትዖ ረኺባ ምስ ዘርግሐት እወ ኢማራት ኣብ ዓሰብ ኣላ፣ ግን ከምቲ ኣልጀዚራ ዝበለቶ ሕቡእ ወተሃደራዊ ቤት ማእሰርቲ ኣብ ኤርትራ የብላን። ድሓር ኤርትራ ንኢማራት ዓረብ ንወደብ ዓሰብ ብግዜያዊ ኣሂባታ እምበር ን30 ዓመታት ኣይፈረመትን ክብል ብዘርባዕባእ ተዕሚን እዩ። ኩሉ ግዜ ኣብ ምስጢር ዝነብር ስርዓት ህግደፍ ሓይሊ ባሕሪ ኢትዮጵያ እውን እንተኾነ መደበሩ ኣብ ጅቡቲ ክኸውን ምዃኑ እዩ ብትሕምትሕም ክዛረብ ፀኒሑ። ሕጂ ግን ዑመር ገለ ናብ ፀሓይ ብርሃን ኣውፂዎ ኣሎ። ልዕሊ 100,000 ህይወቶም ዝኸሰርሉ ኣማኤት ኣሸሓት ዝሰንከልሉ ሚልዮናት ዝተሰደድሉ ክንደይ መንእሰያት ዕድሚኦም ዝወድእሉ ጉዳይ ሓደ ውልቀ ሰብ ከም ቃሕ ዝበሎ ዝውስነሉ ክፋል መሬትን ባሕርን ኤርትራ ንቃሕ ዝበሎ ኣባህ ዝበሎ እዋን ከም ህያብ ዝህበሉ ብምዃኑ ከብድኻ ዝቐርፅ እዩ። ብጉዳይ ንእሽተይ እዚ ዝበሃል ናይ ተፈጥሮ ሃብቲ ዘይብላ ኣባድመ ን20 ዓመት ናይ ፖለቲካ ኣጀንድኡ ገይሩ ኣብ ስልጣን ፀንሐ ህግደፍ ነቲ ልዕሊ 1,000 ኪሎ ሜትር ዝዝርጋሕ ገማግም ባሕርና ብገዛ ኣፍታዊ ንዓዲ ሃገር ክህብ ስግንጢር እዩ። ብዝኾነ ጉዳይ ሓይሊ ባሕሪ ኤርትራ ብዙሕ ተስፋ ዘለዎ ኣይመስልን። ተዳኺሙ ስለ ፀንሐ ሕጂ ዳርጋ ፈራሪሱ እዩ። ሎሚ ጉያ ጉያ ንምህናፅ ሓድሽን ዘመናውን ሓይሊ ባሕሪ ኢትዮጵያ እዩ ዘሎ ተወረ። መን ይፈልጥ እዚ ንኽህነፅ
ኤርትራውያን ኣበርቲዕና ክልተ ኸምኢቲ ክንከፍልን ኣብ ሃገራዊ ባርነት ክንፀንሐን እውን ክንሕተት ንኸውን። ترجمة نانسي قنقر.